ሰላም፣ መጀመርታ ሳሮን ይበሃል። ኣነ ጀስ ይበሃል። መጀመርታ ሰላም፣ ስመይ ፍናን ይበሃል። ሳሚ፣ ሳሙኤል። ሰላም፣ መጀመርታ ሳሮን ይበሃል። ሽምካ ክትላለ? ሰሚር ይበሃል፣ ሰሚር ሱሌማን። ሰላም ሰላም፣ ከመይ ኣለኹም? ደሓን ዲኹም? ኣብ ዘለኹሞ ተኸታተልቲ ወይ ከዓ ኣድነቕቲ ቢ ኢንተርቴይንመንት ሰላም ክትህልውልና ናይ ወትሩ ጸሎትና እዩ። እምበኣርከስ ሎማዓንቲ እንታይ ኢና ሒዝና መጺና ዘለና? ሕቶታት ኣለዋ። ክንደይ ሕቶታት? ሓሙሽተ ሕቶታት ኣለዋ። ኣብ ከተማ ኒርንበርግ ኮይኑ ማለት እዩ። ኣበይ ኢና ከይድና ክንሓትት? ሕጂ ናብ ከተማ ኢና ክንከይድ። ዋው፣ ገለ ዓይነት። ነዘን ሕቶታት እዚአን ዝመለሰ 50 ቅርሺ ኣላቶ። ሓሙሽተ ሕቶ እየን። ያ፣ 50 ቅርሺ ኣላቶ። ምናልባት ኣርባዕተ እየን እንድሕር መሊሱኸ፣ ሓንቲ እንድሕር ተጋግዩ እንታይ ክንገብሮ ኢና? ኤይ፣ እንታይ ከም ንነግሮ ክንነግረኩም ዶ? ብቢ ኢንተርቴይንመንት ዝዳሎ ብዲጄ ባና ኣብ ዝኾነ ይኹን ፓርቲ ብናጻ ክኣቱ እዩ። ካርቲ ክትወሃቦ እያ። ሓንቲ ሕቶ ተተጋጊ ካብተን ሓሙሽተ ማለት እዩ። ኣርባዕተ ሕቶ ተመሊስወን ኣብዛ ዝበለኩም ዳዲ ኣብኣ ብነጻ ክኣቱ እዩ። እተን ሓሙሽተ ብመልሲ ተረኺብወን ከዓ 50 ቅርሺ ኣላቶ ማለት እዩ። ያ። እምበኣርከስ ሕጂ ናብ ከተማ ምኻድና እዩ። ኒርንበርግ፣ ዮ። ብሓንሳብ ኮይና ንተዓዘቦ። ክሳብ ዳሕራይ። ባይ። ሰላም፣ መጀመርታ ሳሮን ይበሃል። ኣነ ጀስ ይበሃል። ኦኬ፣ ጽቡቕ ጆሲ። ሕጂ እምበኣር ሓሙሽተ ሕቶታት ኣለዋ። ሓሙሽተ እየን። ተመሊስካየን መቑሻ ኣላትካ። ኦኬ። ያ። ኦኬ፣ ቀዳመይቲ ሕቶ እምበኣር፣ ኩሉ ነብሳ መንፊት ግን ከኣ ማይ ትሕዝ። ኩሉ ነብሳ መንፊት? ግን ከኣ ማይ ትሕዝ። እና ወንድሜ። እዋ፣ ኩሉ ነብሳ መንፊት ማይ ከዓ ትሕዝ። ፈትን ኣብዛ ሓሳብ ቀስ ኢልካ። ናይ ኣይፈለጥካዮ። እንድያ። ትዕቁር ማለት ከ ዋላ ትሕዝ? ትሕዝ። ማይስ ትሕዝ። መንፊት እያ ኩሉ ነብሳ፣ ግን ከኣ ማይ ትሕዝ። አንተ ወንድሜ። I need dance a lot, bro. መዕቆሪ፣ ኣንተ ኣምሓርኛ ድኽእል ተሃልዩ እንዶ ንገሩና። ኣምሓርኛ። ብረኒ፣ ኣነ ኣይፈልጣን እየ ዝሓቶ። ኩሉ ነብሳ መንፊት። ኦኬ፣ ቀስ ኢልካ ሓንፈትን ሓንቲ ዕድል ክበካ። ኩሉ ነብሳ፣ እዛ ሕቶ ድሓር ክምልሳ። እተን ካልእ። ኦኬ፣ ካልኣይቲ ሕቶ ክሰግር። ኦኬ። መጀመርታ ሰላም፣ ስመይ ፍናን ይበሃል። ሳሚ፣ ሳሙኤል። ኦኬ፣ ሓንቲ ሕቶ ኣላትኒ፣ ክሓተካ ፍቓደኛ ዲኻ? ጸገም የለን። ኦኬ፣ ጽቡቕ። ሓሙሽተ ሕቶታት ኣለዋኒ። ኦኬ። እዘን ሓሙሽተ እንድሕር መሊስካየን 50 ቅርሺ ኣላትካ ማለት እዩ። ኦኬ። እታ ቀዳመይቲ፣ ሓንቲ እንቃቑሖ ንኽትቅሎ 15 ደቂቕ ይወስደላ። 12 እንቃቑሖ ንኽቅለዋኸ ክንደይ ደቂቕ ይወስደለን? Das Gleiche። ማዕረ 15። መሊስካ ኣላ። ሰላም፣ መጀመርታ ሳሮን በሃል፣ ሽምካ ክትላለ? ሰሚር ይበሃል፣ ሰሚር ሱሌማን። ኦኬ፣ ሰሚር እምበኣር፣ ሕቶታት ኣለዋኒ። ክሓትካ ፍቓደኛ ዲኻ ቅድም? ፍቓደኛ፣ ጸገም የለን ዝኾነ። ኦኬ፣ ቴንክ ዩ። ሓሙሽተ ሕቶታት ኣለዋ። እሰን ተመሊስካየን ድማ 50 ቅርሺ ኣላትካ። ካብኣተን ግን ከኣ ሓንቲ ተጋጊኻ ከኣ ኣብ ትመጽእ ፓርቲ ማለት እዩ ብነጻ ትኣቱ። ያ፣ ከምኡ ኣቐዲሙ ክገልጸለይ ጸኒሑ። ኦኬ። ኦኬ፣ ቀዳመይቲ ሕቶይ ክኣቱ እምበኣር፣ ኩሉ ነብሳ መንፊት ግን ከኣ ማይ ትሕዝ። ኩሉ ነብሳ መንፊት ግን ከኣ ማይ ትሕዝ። ዋው። ኣጃ፣ ቀስ ኢልካ ሕሰብ። ኩሉ ነብሳ መንፊት ግን ከኣ ማይ ትሕዝ። እንድዒ እዚኣ እዚኣ። ኣጆኻ ክትፍትን ትኽእል ኢኻ። ነብሳ መንፊት ግን ከኣ ማይ ትሕዝ። እንዴ፣ ማራ ኣብ ሓሳባት ኣትየ ዝስቀ ዳዲት የወርታ። ኩሉ ነብሳ መንፊት ግን ከኣ ማይ ትሕዝ። እንዴ፣ እታ ቀላል እያ፣ ቀስ ኢልካ ሕሰብ፣ ነይ። ኩሉ ነብሳ መንፊት ግን ከኣ ማይ ትሕዝ። ዋ፣ እንዳ እዚኣ ሳይፍል። ዋላ ክትፍትን ኣይትኽእልን ኢኻ፣ ፈትን ኣጆኻ። መልሲ ክነግረካ እየ፣ ግን ቅድሚ ምባልካ ሓንቲ ዕድል ክበካ። ናይ ካልእ ሕቶ፣ ካልእ ሕቶ። ኣይፈለጥካን? መልሲ ክነግረካ ዋላ ትፍትን ናይ መወዳእታ? ኦኬ፣ መልሲ እምበኣር፣ ስፖንጅ እያ። ስፖንጅ። ስፖንጅ። ኦኬ። ተበሊዓ ዝጥዕማ፣ ማይ ተሰትያ ግን ትመውት። ተበሊዓ ዝጥዕማ። ማይ ተሰትያ ግን ትመውት። መዓር ሜቢ መዓር ተበሊዕኻ ማይ ተብዚሕኻ ትትኮስ ብሎ። ናይ ኣጆኻ ፈትን። ኣስፈርሻ ኣለና። ያ ተበሊዓ ትጸግብ። ተበሊዓ ዝጥዕማ ማይ ተሰትያ ግን ትመውት። Wenn die isst, wird besser, wenn die trinkt, aber stirbt die. የየ ዋ እዚ ሕቶ እንዲዮም ኣበርቲዖሞ። ፈትን ፈትን ኣጆኻ። ናይ ዕድል ኣለካ ኣጆኻ ቀስ ኢልካ ሕሰብ። እንተበሊዓ ትመውት። እንተበሊዓ ትጥዒ፣ ማይ ተሰትያ ግን ትመውት። ኣነ ይፈልጣኒ። ፈትን ደሓን ወላ ተጋገ ግን ፈትን። ተበሊዓ ትጥዕማ። ማይ ተሰትያ ከዓ ትመውት። ኣይ ዱምስ auch was versuchen, Digga. ሓንቲ ዕድል ክበካ ፈትን። ኣነ እዚኣ ክብለኩም ኣይክእልን እየ ብእውነት። ኣነ ከምዚ መሰልን ከማን ትሕቶ ከቢድኒ ኣሎ ብሮ። ኦኬ ሳልሰይቲ ሕቶ ክሰግር። መልሲ ክነግረካ ወላ እንታይ ትፍትን ኢኻ? ኦኬ እታ ካልኣይቲ ተበሊዓ ዝጥዕማ ማይ ተሰትያ ግን ትመውት ሓዊ እዩ። እዎ። ያ ዕንጨይቲ ገለ ይበልዕ ማለት እዩ። ማይ እቲ ካልእ ግን ይመውት ይጠፊ እዩ። ያ። ናቕፋ መዓስ ተቐይሩ? ገንዘብ ናይ ኤርትራ ማለት እዩ ናቕፋ። 97። ብራቮ። ተመሊሳ ኣላ። ካልኣይቲ ሕቶ ተበሊዓ ዝጥዕማ ማይ ተሰትያ ግን ትመውት። ተበሊዓ ዝጥዕማ። ተበሊዓ ዝጥዕማ ማይ ተሰትያ ግን ትመውት። ተበሊዓ ዝጥዕማ ማይ ተሰትያ ግን ዋው። እንታይ እያ ከምዚ ዓይነት ሕቶ ወላ ሓንቲ ይፈልጥ። ኣጆኻ ወላ ሓንቲ ክትፍትን ትኽእል ኢኻ። ተበሊዓ ዝጥዕማ ግን ከዓ ማይ ተሰትያ ትመውት። ሓዊ። ያ መሊስካያ ኣለኻ። ሓዊኣ። ሳልሰይቲ ድማ ስፍሓት መሬት ኤርትራ ክንደይ ትርብዒት እዩ? ከምርፀካ እየ። ሀ 127,668፣ ለ 245,567፣ ሐ 213,328። ሕቶ ምረፅ ዋላ ሕቶ። ኦኬ ሀ 127,668፣ ለ 245,567፣ ሐ 213,328፣ መ 117,598። ምናልባት ሳልሰይቲ ዶ ትኸውን? ሐ ኣይመለስካያ። 13,328 ሐ ኣሳ። ኣይነይቲ። ኦኬ ክደግመልካ። ኦኬ ሀ 127,668፣ ለ 245,567፣ ለ ተጋጊኻ ኣለኻ። ኣይሁዳ ታበት መ መ 117,598 እያ እታ መልሲ ማለት እዩ። ሳልሰይቲ ኤርትራ ማለት እንታይ ማለት እዩ? ካበየናይ ሃገር ከ መፂኡ? ኤርትራ ማለት ንቀይሕ ባሕሪ ዝገልጽ ካብ ኢታሊ ዝመጽእ እዩ። ፈትን ክትፍትን ትኽእል ኢኻ። ንቀይሕ ባሕሪ ዝገልጽ እዩ። ያ ፈለጥኳ። ካበየናይ ከ መፂኡ? እታ ቀይሕ ባሕሪ ኦኬ ፈሊጥካ ኣለኻ። ካበየናይ ዓዲ ከ መፂኡ? ናይ መወዳእታ ሓንቲ ዕድል ኣላትካ። ኢታሊ ኮነን እንጀ። ግሪክላንድ። ግሪክላንድ ፈሊጥካ ኣለኻ። ሰለስተ መሊስካ ኣለኻ። ብጣዕሚ ጽቡቕ። ክልተ ተሪፈናኻ ኣለዋ። ሳልሰይቲ ሕቶ፣ ስፍሓት መሬት ኤርትራ ክንደይ ትርብዒት እዩ? ከምርጸካ እየ። ሀ 127,668፣ ለ 245,567፣ ሐ 213,328፣ መ 117,598። እስከ ብሐ፣ ሽሕን ክንደይ ኢልክኒ? ብሐ፣ ሐ፣ ሐ። ሐ፣ ሐ 213,328። ሐ፣ ተጋጊኻ ኣለኻ። ዕድል ክበካ ሓንቲ። ሀ ክንደይ ኢልክኒ ነርኪ? ባይ ሀ። መጀመርታ ክደግመልካ እየ ሓንቲ መልሲ። ሀ 127,668፣ ለ 245,567፣ ሐ 213,328፣ መ 117,598። ባይ መ፣ 117,000። ዓይነት መ? ኦኬ፣ መሊስካ ኣለኻ። ራብዐይቲ፣ ንሳ ተንቅጽ፣ ንሳ ትጥልቂ። ንሳ ተንቅጽ? ንሳ ትጥልቂ። ሽፑል ማሽና? ኣይኮነትን፣ ካልእ። ንሳ ትጥልቂ። ንሳ ተንቅጽ፣ ንሳ ትጠልቂ። ክዳን? ኣይኮነትን፣ ኣጆኻ፣ ናይ መወዳእታ ሓንቲ ዕድል ክበካ እየ። ንሳ ተንቅጽ፣ ንሳ ተጠልቂ። ንሳ ተንቅጽ፣ ንሳ ትጥልቂ። ኦኬ። ኣጆኻ ሕሰብ። ዋሽ ማሽን ፈትን። ክትኸውን ትኽእል፣ ዋሽ ማሽን። ናይ ኣይኮነትን። ሓንቲ ናይ መወዳእታ ዕድል። ብሮ፣ ነዚ ከዓ ባሕተትዎ ቁሩብ። እዚኣስ ሓሲብ። ኣጆኻ ፈትን፣ ዕድል ኣለካ። እዚኣ ይፈልጣኒ ጠቕላላ። ንሳ ተንቅጽ፣ ንሳ ትጠልቂ። ሜይቢ ኣፍና። ኣፍና ናይ ኣይኮነን። ናይ መወዳእታ ሓንቲ ዕድል ክበካ። ዋላ ምረጽ እስከ ቁሩብ። ናይ መወዳእታ ሕማቕ እንደ ሕማቕ ኩሉ ኣይመለስኩዎን። ኣጆኻ። ንሳ ተጠልቂ። ንሳ ተንቅጽ፣ ንሳ ትጥልቂ። ብሮ፣ እዚኣ ሰበርቲ ኣኹምና። ኣጆኻ ፈትን። ናይ፣ ኣነ ከምሳ ኣይፈልጥ። Ja. Nein, ein Ding, weißt du, wenn dein Kollegen kann trocknen machen, aber die Würze war nass, weißt du. ተንቅጥ ኣሎ ግን ንሱ ንራሱ ይተርክሳል፣ ታውቃለህ? ኣማርኛ። Die Frage sind schwer, ich weiß nicht. ዋላ ፈትን፣ ዋላ ሓንቲ፣ ዋላ ተጋገ ግን ፈትን። ንሳ ተንቅጽ፣ ንሳ ትጥልቂ። እጽዋት፣ እጽዋት ነው። ዛፍ፣ ባውም። ሰማይ። ነይ፣ ተጋጊኻ ኣለኻ። ፈቲንካ ወዲእካ ዋላ ዕድል ክበካ? ነይ፣ ኣይኮነን። በቃ ወዲኤማ እንዳ ፈቲነ። እታ መልሲ ሽጎማን እያ። ኦኬ። ተንቅጸካ ኣላ ንዓኻ፣ እሳ ግን ትጥልቅላ። ናይ ክዳን ሞደ ይኮነ ሽጎማን እያ። ኩሉ ሰብ ሽጎማን እዩ። ስፍሓት መሬት ኤርትራ ክንደይ ትርብዒት እዩ? ሀ 127,668፣ ለ 245,567፣ ሐ 213,328፣ መ 117,598። ሸውዓተ። እታ ዳሕረወይቲ። ብጣዕሚ ቤላ መሊስካ ኣለኻ። መ፣ ያ። ራብዐይቲ ሕቶ፣ ንሳ ተንቅጽ፣ ንሳ ትጥልቂ። ንሳ ተንቅጽ? ንሳ ትጥልቂ። ሃንቱኽ፣ እዚ ሃንቱኽ፣ እዛ ሃንቱኽ እዚ፣ ሽጎማኖ ድዩ ዝበሃል? ኦ፣ መሊስካ ኣለኻ። ኦኬ፣ ናይ መወዳእታ ሕቶ። ሓምሸይቲ ማለት እዩ። ኤርትራ ማለት እንታይ ማለት እዩ? ካበይ ናይ ሃገር ከ መፂኡ? ኤርትራ። ኤርትራ ማለት እንታይ ማለት እዩ? ካበይ ሃገር ከ መፂኡ? ኤርትራ ማለት ሃገር ማለት እዩ። ኤርትራ ሃገር ማለት ከዓ ሃገር። ኦኬ፣ ካበይ ናይ መፂኡ? ኤርትራስ እንታይ ማለት እዩ? ኤርትራ እንታይ ማለት እዩ ዝብለካ ዘሎ? ሃገር፣ ስም ናይ ሓደ ሃገር፣ ኣዞ ሃገር። ሃገር እያ፣ ግን ካበይ ናይ መፂኡ? ኤርትራ ካበይ መፅያ? ኤርትራ ዳ ካብ ኣፍሪቃ መፅያ። ካብ ኤርትራ መፅያ፣ ካበይ ክትመፅእ ኤርትራ? ነይ፣ ስማዓኒ እታ ሕቶ። ኤርትራ ማለት እንታይ ማለት እዩ? ኤርትራ ማለት ሓደ ነፍሰ ዝኸኣለ ሃገር ማለት እዩ። ነይ፣ ኣይኮነትን። ትፈልጣ ኤርትራ? ኤርትራስ ካበይ መፅያ? እታ ሽምስ ካበይ መፅያ? እታ ኤርትራ ካበይ ናይ ሃገር ከ መፅያ? ካብ ትግርኛ መፅያ። ነይ፣ ኣይኮነን። ኣጆኻ ፈትን። ኤርትራ ማለት እንታይ ማለት እዩ? ካበይ ናይ ሃገር ከ መፅያ? እዚ ሂስትሪ ከምዚ ምስ ኢትዮጵያ ነይራ ተፈልያ ገለገለ ከይኮን? ነይ፣ ኣይኮነን። ኣንተ ኤርትራ ምን ማለት ነው? ኣነ ኤርትራ፣ ኤርትራ ከም ምዃና እየ ዝፈልጣ። ሃገር ሃገር። ያ ሃገር እያ እኮ፣ ሃገር እያ ብልክዕ። ግን እታ ኤርትራ ትብልስ ካበይ ነይ ተመፅያ? እታ ኤ ትብል ኤርትራ ትብልስ ካበይ መፅያ? ካበይ ናይ መፅያ? ኤርትራ ትርጉማ ኣይፈልጣን እየ። ትግርኛ ቋንቋ ኣነ ከም ስም ሃገር እየ ዝፈልጥ። ኤርትራ፣ ኤርትራ። ወላ ሓንቲ፣ hat keine Bedeutung. Ja. Hat keine Bedeutung. Eritrea hat keine, Eritrea ist ein Land. ፈትን ኣጆኻ። Der Besitzer der blau-grauen Tasche. ሕቶ ሰሚዕኻ ኒኻ ጥዑይ ጌርካ ምሽ? ያ። እዋ፣ ኤርትራ ማለት እንታይ ማለት እዩ? ካበይ ናይ ሃገር ከ መፅያ? ቅድም ኤርትራ ማለት እንታይ ማለት እዩ? ካብ ኤርትራ እንድያ መፅያ፣ ኤርትራ እንድያ። ነይ፣ ጥዑይ ጌርካ ሕሰባ። ኦኬ፣ ባና ሓወይ ሓግዘኒ። ኣጆኻ ዓርካ ሓግዞ። Help. ኤሪትሪያ። ኣጆኻ ሕሰብ። ኤርትራ ካብ ሰብ፣ ሰብ እዩ ኤርትራ ኢሉ ሰሚዑ። ካብቲ ሓደ ሰብ ወፅያ። ኦኬ፣ እንታይ ማለት እያ እሞ? ኤርትራ ማለት እንታይ ማለት? ካበይ ሃገር ከ መፅያ? ኦኬ። ከም ዝዓኻ ሽምካ ምሽ ትርጉም ኣለዎ? ከምኡ ማለት እዩ። እንታይ ማለት እዩ ኤርትራ? ካብ ዓለም፣ ናይ ዓለም ስም እንድያ። ኦኬ፣ ካበይ ናይ ሃገር? ካብ ኢትዮጵያ። ናይ ኣይኮነትን፣ ኣጆኻ ፈትን። ኤርትራ፣ ካብ ኤርትራ። ክልተ ዕድል ክበካ እየ ሕሰብ። ቅድም ግን እንታይ ማለት እያ ኤርትራ ክትነግረኒ ኣለካ፣ ሽዑ ካበይ ሃገር ከም ዝመፀት ከዓ ትነግረኒ። ሰብ ካበይ ሃገር መፁ ይበሃል እምበር፣ ሃገር ካበይ መፅያ ደኣ እሞ፣ ሃገር ደኣ እሞ ካብታ ሃገር እዚኣ ከቢደ እንተን ሕቶታት ግን ኣጆኻ፣ ኣጆኻ ፈትን። ና ዓቕሚ ፈቲነ እየ። ኣጆኻ፣ ዕድል ክበካ፣ ዕድል ክውን ኣለካ። ኤርትራ ካበይ መፅያ? ኤርትራ ኣጆኻ። ኤርትራ እታ ቋንቋ ካብ ትግርኛ ወፅያ። እቲ ሃገር ከዓ ኤርትራ፣ ኤርትራ ካብ ሃገር መፅያ። ናይ ካብ ቋንቋ ደይኮንኩ ዝብለካ ዘለኹ፣ እታ ኤርትራስ እንታይ ማለት እያ? ኤርትራ ንኹሉ ነገራት ክስታይ ኣለዎ፣ ንኹሉ ኣስማት። ናይ ኣይኮነት። ኦኬ፣ ደሓን እታ እሳ ጠፊኣትካ ምሽ ካበይ ናይ ሃገር ከም መፅያ፣ ደሓን እታ ናይ ሃገር ፈትና። ኣሱ ኤርትራ ትብል ቃል ካበይ ናይ ሃገር መፅያ? ኤርትራ ካብ ሃገር እያ መፅያ፣ ካብ ኤርትራ። ናይ ኣይኮነትን። እሞ ኣነ ፈልጣኒ፣ ሕጂስ ኣጆኻ ፈትን። ከጀሚረ ሓሲበ፣ ብእውነት ብዙሕ ሓሲበ። ናይ፣ ሓግዘና ንስኻ ሕጂ መልሰለይ። ናይ፣ እሞ ነጊረካ እኮ ኣረዲእካ እኮ ንኹሉ ሽምና ምሽ ትርጉም ኣለዎ። ንሳ ኸዓ ኤርትራ ማለት ከ እንታይ ማለት እያ ኢለ እኮ ነጊረካ ንኣብነት። ኤርትራ እሞ ካብ ኤርትራውያን መፅያ ክትከውን፣ ካብ ኤርትራውያን መፅያ እንታይ ደኣ ኤርትራ? ኣይኮነትን፣ ናይ መወዳእታ ዕድል ክበካ እየ። ኣሶ ናይ መወዳእታ ዕድል፣ ፅቡቕ። ዕድል ክበካ። ኤርትራ ካብ ኣፍሪቃ መፅያ። ኣነ ተሓቶ ንክትውድአለ ኢለ ቀልጢፈ መሊሰ። ነይ፣ ተጋጊኻ ኣለኻ። ወዲእካ ዋላ ክትፍትን? ዕድል ክበካ። ተዓዋቲ ኮንካ ናይ መለስካየን። የቐንየልና። ኦኬ። ሓምሸይቲ ሕቶ፣ ኤርትራ ማለት እንታይ ማለት እዩ? ካበይ ናይ ሃገር ከ መፅዩ? ኤርትራ ማለት እንታይ ማለት እዩ? ካበይ ሃገር ከ መፅዩ? ኤርትራ ማለት እንታይ ማለት እዩ? ካበይ ሃገር ከ መፅዩ? ማን? ኤርትራስ ሃገር እዩ፣ ሃገርና ናይ ኩላትና። ያ ሃገር እዩ። ኤርትራ ማለት እንታይ ማለት እዩ መጀመርታ? ኤርትራ ዳ ሃገርና ንሕና ንነብረሉ። ያ ሃገር እያ። እታ ኤርትራ ግን ካብ እንታይ ማለት እዩ ትርጉሙ? ኤርትራ ትርጉማ እዚኣስ እንደ ኣይፈልጣን እያ። ኣጃኻ ፈትን። ኦኬ፣ ካበይ ናይ ሃገር ከመፂ? ካብ ኣፍሪቃ። ኣይሰጋግኻ፣ ኣጃኻ ፈትን። ኤርትራ ማለት ካበይ ናይ ሃገር ከመፂ እዩ? እዚኣስ እንዳ እያ። ኣጃኻ ፈትን። ኤርትራ እንታይ ማለት እዩ? ካበይ ሃገር ከዓ መፂኡ? ይቕሬታ እንዳ እያ። ኣጃኻ ኣጃኻ፣ ዕድል ኣለካ፣ ፈትን፣ ቀስ ኢልካ ሕሰብ። ኤርትራ ማለት እንታይ ማለት እዩ ግን? ካበይ ሃገር? ካበይ ናይ ሃገር ከመፂ? ቅድም እታ ኤርትራ እንታይ ማለት እዩ ኤርትራ? ኤርትራ ዳ ንሕና ሃገርና ኩርዓት። እዋ ሃገርና እዩ። ሕጂ ንኣብነት ንኤግዛምፕል ክበካ ንሽምና ምሽ ትርጉም ኣለዎ ሽምካ። ኤርትራ ማለት ከ እንታይ ማለት እዩ? ኤርትራ እንደ ካበይ ናይ ሃገር ከ መፅያ? ኤርትራ ማለት እንደ ይቕሬታ እዛ ክምልሳ ኣይክእልን። ኣጃኻ ፈትን፣ ናይ መወዳእታ ዕድል ክበካ፣ ሕሰብ። ድኾነ ዋላ ተጋገ ግን ፈትን። ኤርትራ ማለት ካበይ ሃገር መፅኡ? ኤርትራ ካይና ኣነ ሶሪ እንደ እያ። ኦኬ፣ መልሲ ክነግረካ ጠፊኣትካ። ኦኬ፣ ኤርትራ ማለት ቀይሕ ባሕሪ ማለት እዩ። ካብ ሃገረ ግሪክላንድ ከዓ መፅያ። ኦኬ፣ ናባርከስ ክልተ መልሲ ኢኻ መሊስካየን ዘለኻ። ከምቲ ዝበልኩኻ ኣብ ትመፅእ ፓርት ዘላትና ብናፃ ተኣጢኻ ናይ ሎማዓንቲ ዓወት ይኮንካን። ቴንክ ዩ። ሓምሸይቲ፣ ኩላ ነብሳ መንፊት ግን ከዓ መንፊት ማይ ትሕዝ ወይ ተዓቁር። ገለ በል። እስከ ድግማ ታሕቶ። ኩላ ነብሳ መንፊት ግን ከዓ ማይ ተዓቁር። ኣጆኻ። እንታይ ኢልካ? ሰፈር ሳሬት? ካይና ኣነ ማለት። ኣጆኻ ሓንቲ። ኩሉ ነብሳ መንፊት ማይ ተዓቁር። ካይና ኣነ። ኣብያትካ? ኣጆኻ ፈትን፣ ንእሽተይ ንእሽተይ። ገለ ቁሩብ ሪኽቱን ገለ። ዳር ይበካ። ያ ያ፣ ኣይፈለጥኳን። ኦኬ፣ ዕድል ኣይገበርካን። ስፖንጅ እያ ነይራ። ስፖንጅ ኩሉ ነብሳ መንፊት እያ፣ ማይ ከዓ ተዓቁር እያ። እንድሕር ጸሚቕካየን ኩለን ወፃ ማለት እዩ። ብጣዕሚ ግን በሊሕ ኢኻ፣ ብጣዕሚ ንፉዕ ኢኻ። ጸሓፋ፣ እዚኣ ጥራይ ጎዲላትካ ነይራ። ኣጋጣሚ ናይ ሎማዓንቲ ተዓዋቲ ኣይኮንካን ማለት እዩ። ብጣዕሚ ግን እንዳመስገና ኢና ስለቲ ኣኽብሮትካ ማለት እዩ። ቴንክ ዩ፣ ክብረት ይሃበልና።